مزمور داويت معرف 124 እግዚአብሔር ምሳና እንተ ዘይነብርሲ ይበል እስራኤል እግዚአብሔር ምሳና እንተ ዘይነብር ሰብ ክትንስኡና ከለዉ ሓርቆቶም ኣብ ልዕሌና ክነድድ ከሎ ሽዑ ብሂወት ከሎና ምወሓጡና ሽዑ ማያት መጥሓለና ውሒዝ ብልዕሊ ነፍስና ምወሓዘ ሽዑ ዕቡይ ማያት ብልዕሊ ነፍስና መሓለፈ ነይሩ እቲ ንምንጫቱ ኣስናኖም ክንከውን ዘይወፈየና እግዚአብሔር ይባረኽ ነፍስና ከምዑፍ ካብ መፈንጠራ ሃዳናይ ኣምለጠት መፈንጠራ ተበትከ ንሕናውን ኣምለጥና ረድኤትና ብስም እቲ ሰማይን ምድርን ዝገበረ እግዚአብሔር እዩ